سلام زخبركم تخاتلتي مدبات راديو إيرانا بفلاي دما مدباب جزينا زي وتر عربي بس عزز فينا مدباب جزينا يو مزخم تأني حدا لون أربع شاي قبل هالنسي نلمي عدمتي على عدمتي غازيتينيا تقاداليت صحافيت حرقو غلطة أبار راديو إيرانا المجمع تاكزي مساعلات قبريا بمخنيات معالتي سوات 10 سنة مالتي تمكرا تعزبتها تكفلنيا حرقو سلا زمزاخي لو معانتي بحسب نعلل فقالنيا سلا زخون كمسكنكي كابت بزح جزي بحط ملكات راح تقربي أزنبر كيلامي مساي حساب كيري بمقلاز تمكر خب بمقلاز كتصنحي أخي مسكنا كم جمرتها يغني لي جوكات محتاج خرص عت من ملاس نتعامل نخيدالو كرتي هاوكا شاي كوميزم يعني لي كله حراي بونت مجمرتها سلتي كله ناينس نتكي نقدر ذهب كيون تي إرترا زبركت كيون مزجان قباكيو زي كالعالم أنا مش قول له غلط مسترفة ترف مسترفة يا أخلنا أنا أنا الحين بزن نجمر أوكي يا كمو سمعني تقنع ثانك قوم يو لو حجي سلاز فتح سلاز أمانكي خجير كيومبر سلاز تخفلكي وكاني كم زم سجانا وكم زم بلجا سلاز دلخ خجير كي لا أمن سلازي أنا لنفسي وكيلة كمو قبل قبا أني لا حسب ثانك يو كرتي هاو كلهم اللي 10 سنة مالت تينا بقد لي مخاد مستجنبرن قد مستجنبرن استفترة يو أبي إرترا تايمان تاو ترجمو ويتي دحربايتو قديكنا نمسواتي زنبركم مرداتا حرقو خم حرقو نمسواتي زنبركي مرداتا زنبركي قرب النت كم يتذكريو كاب جزيتي ناب قدر زخت كلنا أب قدر نتقادل كخلخن تحرر مقدار ناس نت مسكونن أتقال لا بالكي نمسواتي زنبركي مرداتا كمينيو ما ثمس وقتي زخونة تقرا لي بتدوز حقنا زارب مسوقتس كم تصقع نهاجر كابيجا محلاف كم تصقع مجمريا فعلي مسقات خاص درار ليتي ناي سوقاتي زوها بقى درار ليتي تفلتيها أقول تنيركا أنا تي فرطة إنه زي فرطة وجن كنت نجريهم ايوه درار ليتي مالتسي وتادر كينكا سنابنت شيشاي قبرها نست درار ليتي ناي لو متبهيلا بإذن خيات مقركا نسخاخا نتدحري حد له أو بزنس نقرو برولا نتدحري حد الله ما نعول كايت نقرو ليخا كل جزي يسأل لك أخاف على حد فطر كاي حساب أو مالت حجيت ما زحت زين ايتم سوقاتي ذوها بقدر كل جزي خمان كم صلنا مردات حجي إيه قالوا تهدر كأ كم يحجي بتصاي كان دي بتصاي كان وسوس إيه شين كوت أخلي ويقال كوت أخلي ويبتفل عليه تنقص عيش أحمد أخلي بلي تطرح وتخليها دول نسبة الكايو أنا بتصايكم ويقال تيلكا درار ليت اللكا ريلقا خاطر حتى ولا إن تيلكا درار ليت خاها بالنسبة الكايو شيشاي بالنسو سخاخا تو قبرها نستولو مالتي ስለዚ በዚ ካተረዳዳ እቲ ድራር ለይትስ ናይቶም ስዋኣት እዩ ሕጂ ካብኡ ትሒዙ እቲ ክብርታት ናይቲ መስዋእትስ በቃ ዘለኣለማዊ ኮይኑ ዝስማዓካ ማለት እዩ ስለዚ ስለምንታይም ከምኡ ክገብርዎ ክኢሎም ወይ ወሲኖም ሓበሬታ እንድሕር ነይሩኪ ወይ ብመረዳእታ ዝበፅሕክዮ እንድሕር ነይሩ መጀመርያ እቲ ዕላማስ ክወፅእ ከሎ ተጋዳላይ ክስዋእ ምዃኑ ኢሉ ይፈልጥ መጀመርያ ክምለስ እየ ናፅነት ክርእየ ገለ ክንደይ ካብ ሚእቲ ከምኡ ዝሓስብ ነይሩ ክኸውን ንኽእል ስለዚ ክስዋዕ እየ ኢሉ እንተወፂስ ዝመስዋእት ሰብ ሕቶ ይኣትን ስለምንታይ ትስዋእ ከዓ ዕላምኡ ፈሊጡ ይወፅእ ብስምዒት እንተወፂኡ ዋላ ከምቲ ሕጂ ሓደ ንሰምዑ ዋላ ጓይላ ተረሳሲኑ እንተወፂስ ምስ ከደ ግድን እዩ ፖለቲካ ክምሃር ፖለቲካ ፅዑም ፖለቲካ እዩ ነይሩ ኣብ ህዝባዊ ግንባር ተጋዲለ ናይ ህዝባዊ ግንባር ክነገር ኣብ ተዓሊምሲ
نفاسك زحلف تعليم تسأنيحك ما هي من نزم مهار مليس ما هي من نت مهار دحرتها تعليم دحر ساعة شعته أو قحتها سقام ساعة شعته نحط فرق ساعات قلتهم كورسلا دحري ما هي بوليتيكا هاتمها دحر بوليتيكا مستمهار كها دحري ما هي من الزيت فها ما هي من مهار ميسكا خني دحرات ميسكا تعليم موزحت قومي صعوب بوليتيكا هاتمهار سلازتي أيديولوجيت بوليتيكا ناي كومينيستيو زعبا ناي قرعو سمانياتات نزارب دلراوي من أسي سمانياتات زارب تقينانك ولا تقدمينا زنبورو كوميتي ناي كومينيست أيديولوجيو مسوءة خم عبت أجانا هاجر خم عبت أجا تنمهرو نبرنا بوليتيكا ناي سوراتات عالمي كبز حجي نسوم حزن لنا دي كونس تقال لايسي ناي مولو علم سوراتات يمهر نيرو جن تسعبيز نبرتي إرترا واقا خفيلنا نسأخن قبراينا قفعتاتون نيرو مسوءة كهفل نيري شعب أب مأكل كتماتات قتل كوين يرسب عدتاتي نداو كيان نيرا مسوءة نيري من إسيكم خرينتي وعلم بقاني يتحقق نيرو لازتي عقرقرنا يسب عن مشان بإثيوبيا نورو إرتراويان بمولو تسب سيبقوم كيكون المسيان شعو عقرقر مسكونا بإثيوبيا بمولو كتماتات زنبرا إرتراوي ناب قدرات نيرتراي تأكيد كاب سبعان شدشان ندحريت مالتي بمولو قدرات تأكيد سلازتي مسوءتس أبتها تماتات النار أي يمسي مومات مالتي ولا مسواتي لبوليتيكا تربم تديت حزوس سلا إخاخ قتلك موت كتقودل صدرها خطف لودي نيرو هو زدازكيا ارستي دحار كنتن كفاينا مستي اب بايتا حجي زغبر زلون زبال زلون بمود دار مالتي حجي بما صرتي تقدالاي كنريو ወይ ክትገልጽዮ ጸኒሕኪ ኣብቶም ሓለፍቲ እቶም ኣብ ስልጣን ዝነበሩ ከም መራሒ ጋንታ ንላዕሊ ክኾኑ ይኽእሉ ከም መራሒ ብርጌድ ክንላዕሊ ክኾኑ ይኽእሉ ኣብ ምቾት ከም ዝነበሩ ዝገልጽዎም ኣለዉ ነቲ መስዋዕቲ ዘይቅርባት ከም ዘይነበሩ ዝገልጽዎም ኣለዉ ከመይ ተመክሮ ክንስኺ ከመይ ትዕዝብትኺ እቲ ብዙሕ ግዜ ተደጋገም እንዲዚ ጀነራላይዝ ጌርካ ምዝራብ እያ እታ ናብ ጌጋ ተእትወካ ሓደ መራሒ ኣብ ሰብዓታት ከመይ ነይሩ ኣይርከብና ኣሎ ኣነ 78 ተሰሊፈ ድሕሪ 78 ፀንሓና ብተዛማዲ ኣብ ምዝላቕን ኣብ ገለመለን እዩ ነይሩ ፅንኩር ኩነታት ሻድሻይ ወራርን ገለን ኣብ ግዜ ሻድሻይ ወራር ኣብ ምቾት ነይሩ ዝሓላፍ እዚ እንታይ ኢሎምካ ይገርመካ ማለት እዩ ኣብ ግዜ ሰላሕታ ወራር ዋላቶም ኣብ ግንባር ዝነበሩ ኣብ ተዛማዲ ኩነታት ክኸውን ከሎ ሓለፋታት ምቾት ነይሩ እዩ ንኩሎም ድዩ ብውሕዳት ክትዛረብ ትኽእል ኢኻ ብፐርሰንቴጅ ሕጂ እቲ ምቾት ዝበሃል ዘሎ ከና ኣብነት እንታይ እዩ ድሕሪ ኢልካ እናቱ ዝርዝራት እውን ኣለዎ መስዋእቲ ፈሪሖም ነፍሶም ዝዕቅቡ ነይሮም ዝብሉ ተልዮም ጭቡጥ ዝፈልጦ ነገር የብለይን ኣብቲ ናይ ሓይልታት እውን ስለ ዘይነበሩ ክዛረብ ኣይክእልኒ ኣብታ ኣነ ዝነበርኩ ኣሃዱታት ድሕሪ መስመር እውን ስለ ዝነበርኩ እቲ ሓይልታት ብመጠኑ እውን ሪኦ ነይረ እየ ማለት ኩሉ ግዜ ፀላእ ስለ ዝመፀካ ኩሉ ግዜ ብሓባር ድፋዕ ስለትወፅእ ወይ ስለተዝልቕ ወይ ስለትድፋዕ ትሕዝ ሪኦ እየ መስዋእቲ ንኸይከፍል ክስቶ ዝበሃል ሓላፊ ከም ዝገብር ነይሩ ኢለ ክጠቕሶ ዝኽእል የብለይ ኣብቲ ዝነበርኩ ኣሃዱ ናይ ህንፃ ንኣብነት ግን መስዋእቲ ምኽፋል ማለት ጉልበትካ ምኽፋል እዩ ጉልበትካ ማለት ዳርጋ 12 ሰዓት ገለ ምስራሕ ማለት እዩ ጉልበት በረዛ በዴላ ገለ ማሳምራም ፅርግያ ምስራሕ ገዛ ምስራሕ ምሽካም ገለ እቲ ስራሕ ኣብኡ ብዙሕ ዝርኦ ነገር ኣይነበረን ዳርጋ ኩላኻ ኣብቲ ስራሕ ብሓንሳእ ትውዕል ሌላታት ከዓ ነይሮምና ስለዚ ካብ መስዋእቲ ዝሕግኡ ሓለፍቲ ነይሮም ኢለ ክጠቕሶ ዝኽእል ነገርስ የለን ግን ኣብ ተዛማዲ ሰላም እዩ ኩሉ ግዜ እቲ ምቾት ዝመፅእ ኣብ ተዛማዲ ሰላም ግን ኣብ ሓለፍነት ብፍላይ ከዓ ኣብቲ ዳሕራይ ሰውራ ድሕሪስ ባሕሪ ነጋሽ ወይ ገለ ድሕሪ ናደው ገለ ግን ክሪኢኻ እቲ ምቾት ገለ ሓለፋታት ፅቡቅ ቤት ፅሕፈት ሕጂ እቲ ምቾት ግን መስዋእቲ ንክከፍሉ ፈቃደኛታት ኣይነበሩን ኢለ ሕጂ ክጠቅሶም ኣይክእልኒ ፅቡቅ ሕጂ እዚ ብመጠኑ ዝተመክሮኺ ከም ዝትገልፅ ትነግርኒ ኣለኺ ናብ ናፅነት ተበፂሑ ናፅነት ናይ ኤርትራ ክውን ኮይኑ ድሕሪኡ ኣብዝታት ገለ ርእቶ ተለኪ ክሰሚዐ ድሕሪኡ ግን ኣብቲ ናይ 94 ስዋኣት ምንጋር ስኹን ሓደ ካብቶም ኣብ ድምፂ ሓፋሽ ስዋኣት ዝርዝር ኣስማት ናይ ስዋኣት ነግሪ ዝነበርኪ እሞ ብዛዕባኡ ተመክሮ ክትነግረኒ ኢኺ ምስ ኣሰብ ኣቢልካ ከዓ ናይ ጀብሃ ክሽዑ ተነጊሮም ድዮም
ክልቲኡ ናይ ኣብ ክልቲኦም ውድባት ዝነበሩ እዮም ተነጊሮም ዝሓቶ ክትነግርኒ እሞ ዘይተነግሩ ከዓ ኣለዉ ብዛዕባ እዚ ከዓ ጭቡጥ ሓበሬታ ኣለኪ ማለት እዩ ዘይኮንኩስ ኣፍልጦኺ ወይ መረዳእታ ክትነግርኒ እታ 94 1994 ኣብ ጉባኤ ናይ ሳልሳይ ጉባኤ ህዝባዊ ግንባር እዩ ነንብብ ነርና ናይ ስዋኣት ብጣዕሚ እዩ ዝገርመካ ማለት እቲ ኣብ ኤርትራ ዝተኸፍለ መስዋእቲ ፊል ትገብሮ ማለት ኣብ ውሽጢ ከይዛቱ ንኣብነት ሶሪ ሽምካ ብዙሕ ግዜ ኣብነት ጥቀመሉ ኣለኹ ሽሻይ ቴልካሲ ብኤስ ኣልፋቤቲካል ኦርደር ተሰሪዑ 20 ገፅ ክትረክብ ትኽእል ኢኻ እዚ ሽሻይ ንኣብነት ዘይልሙድ ሽም ይምሽ ዘይልሙድ ሽም ክንሱ ግን 20 ሽሻይ ሽሞም ሽዑ ሳንዲያጎ ምስ ተመለስና እንታይ ኢለና ሓደ ግዜ ሽዑቲ መስዋእቲ ናይ ስዋኣት 24 ሰዓት እዩ ዝንበብ ነይሩ ንኮላይ ናይ ተጋድሎ ሓርነት ኤርትራ እዩ ነይሩ ሽዑት ዘሰንብደካ ዝርዝር ዋላ ኣሕመድ ድብል ተረኺብካስ 10 ገፅ ኣሕመድ ድብል ዝጅምር ክትረክብ ትኽእል ኢኻ ክሳብ ክንዲ ዝድዩ መስዋእቲ ትኸፊል ኢኻ ትብል እዚ ከማንቲ ክርከብ ዝተኻለ ማለት ይፍላይ ናይ ተጋድሎ ሓርነት ኤርትራ ኣይገጥም ክሰኽሉ ዝተረኽበ ቁጥሪ ዘይብሉ ሰብ እዩ ሰብኡ ሳንዲያጎ ሽዑ እንታይ ኢለና ዘይርስዖስ ዘይልምቲ ሽም ነይራስ ኣነ ዳ ከምዚ ሽሙ ሲ ኣብ ኣስመራ ዝተመለስና እኳ እንተኮይኑ ብኤርትራ ከምዚ ሽም ጠፊእ እየ ዝብል ነይረ ለካ ተሰዊኦም እዮም ገለ ኢሉና ናይ ብሓቂ እኳ ለካ ተሰዊኦም እዮም ክንዱ ዝኣክል ሽም ሰብሲ ብዙሕ ልሙድ ኣይኮነን ኣብ ኤርትራ ክንዱ ዝኣክል ሽም ገንሲ ገፃት ተንብቡ ነርኩም ኢለኒ ገሙቶ ሕጂ እቲ መስዋእቲ ተስፋንክኤል ገብረንክኤል ወይ ኣሕመድ ሽሙ ዝተሰውአ ቁፅሪ ነበሮም ቁፅሪ ነበሮም ብዙሕ እየ ክነግረካ ደልየኖ ነዚ መስዋእቲ ስለምንታይ ከምኡ ተገይሩ ኢልክ ተሓስቢ ስለምንታይ ምንባብ ተደልዩ እቲ ተሓሕዛ ሰነድ ከመይ ነይሩ ንስዋኣት እቲ ተሓሕዛ ሰነድ ናይ ተሓሕዛን ንምንጋር ብከምኡ ገባብ ዝተደልየሉ እንታይ ይመስለክ ንዓኺ ወይ እንታይ ኣለከ ኣፍልጦ ኣተሓሕዛ ሰነድ ኣብ ህዝባዊ ግንባር ብጣዕሚ ፅቡቅ ሓደ ሰብ ዋላ ንስኩም ኣገልግሎት ኮይንኩም መርኪብኩም ልትኮንኩም ሲ ብኦርኔት መምላእ ልብኩም ኣጥፍዮም ኢልኩም ኣለዉ ስለዚ ኣብ ተሓሕዛ ናይ ህዝባዊ ግንባር ሓንቲ ዘጠራጥር ነገር የብልን ኣብቲ ፅቡቅ ነገር እዩ ናይ ተጋድሎ ሓርነት ኤርትራ ክዛረብ ኣይክእልኒ ኣይፈልጠን እየ ስለምንታይ 20 ሰነ ናይ ስዋኣት ኣብ ጉባኤ ክንበብ ተደልዩ ናይ ሓደ ሰብ ርእቶ ምዃኑ ኣይትፈልጥ ጁዝ ምጥቃሱ ትርጉም የብሉን ሰቡ ኢንፋክት ካብ ኤርትራ ከም ሓደ ኣገልጋሊ ኮይኑ ኤርትራዊ መፅኡ እምበር ኣብ ኣሜሪካ ዝቕመጥ እዩ ከምቲ ዘለና ሓበሬታ ኣነ እሱ ንፉዕ ሃገራዊ እዩ ንኤርትራ ዘለዎ ፍቅሪ ከምዚ መርኣያ ማለት እዛ ሕጂ ንዛረበላ ዘለና ኤርትራስ ሳላ እዚኦም እያ ትበሃል ተደልዩ ክኸውን ዝኽእል ሕጂ ብዛዕባ መን ኢና ንዛረብ ዘለና ብዛዕባ ኣብቲ ህዝቢ ዘሎ ንስዋኣት ኣኽብሮት እውን ስለተፈለጠ ንዕኡ ሚዛን ንምሃብ እቲ ጉባኤ ምስ ትገለ ምሻ ኣለኹም ዝኾነ ኣብቲ ጉባኤስ ገለ ነገር ትገብር ትደሊ ሓደ ነቲ ጉባኤ ካስ ቴማ ከተትሕዞ ትደሊ ስለዚ ነቲ ብርግእ ሽዑቲ ጉባኤ ናይ 94 ከምዚ ሓመድ ድበ ናይ ህዝባዊ ግንባር እዩ ነይሩ ግን ሽዑ ህዝባዊ ግንባር ዲሞክራስን ፍትሕን ዝብል ሓደ መንእሰያት ዝተሓወስዎ ዲሞክራሲያዊ ውድብ ከም ዝተተክእ ህዝባዊ ግንባር ገለ ንምባል እሞ ነቲ ከዓ ንምምልኻዕ ኮይኑ ስማዓና ኣነ ከም ነቲ ሰባት ነገር ዝሓሰብዎ ብቕንዕና ክኸውን ንኽእል እዩ እቲ ፖለቲካዊ ሓይሊ ግን ልክዕ ከምዛ ሕጂ ማለት ኮ ስለምንታይ ሽምዓ 20 ሰነ ይውላዕ ስለምንታይ ስነ ስርዓታት ይግበር ወይ ብዛዕባ ናይ ስዋኣት ድርፊ ይድረፍ እንተልካ እቲ ህዝቢ ምስ መስዋእቱ ወይ ምስ ስዋኣቱ ዘለዎ ፅቡቅ ርክብ ወይ ንዕኡ ዘለዎ ኣኽብሮት ፀቢቑ ስለ ዝፈልጥ ነቲ ሓሳብ ዘቕረበ ከም ዝሰማዕኩ ግን ፈልጠ እየ ጭቡጥ ኣዛሪበየ እውን ነይረ እየ ግን እሱ ካብ ንፅህና ዝተበገሰ ኮይኑ ይስማዓኒ ዘይተነገሩ እውን ነይሮም እዮም ሕጂ ብዙሓት ኣለዉ ድሃይ ሳሓቲትካኒ ነርካ ሶሪ ረሲዐያ ኣብ መዘጋጃ ቤት ብጭቡጥ ኣብ ኣኼባ ንእስያስ ሕቶ እዚኣ ክትቀርቡ ከላ ኣነ እውን ነይረ ጋዜጠኛ ነይረ
حجي ብጣዕሚ ሓሪቑ መሊሱ ኢሳያስ ኣነ ሓርቕ ኣሎ ይትረዳእኒ ምሸዓነ ቆለጭ እቶም ክብሎም ዝፈልጦም የብለይ እንተልዮም ከዓ ብጭቡጥ ቀርብ ገለመለ ኢሉ ምሽ ኢሳያስ ሕቶታት ናይ ህዝቢ ምልስ ነይሩ ሽዑ ቀሪባቶ ነይራ እዛ ሕቶ እዚኣ ስለዚ እቶም ዝሓቱ እዮም እቶም ነቲ ሽግር ነቲ ኣደራዕ ዝወረዶም እዮም ነቲ ጉዳይ ዝፈልጦ እምበር ህዝቢ ኤርትራ ብዛዕባ እዚ ጉዳይ ዝፈልጦ ነገር የብሉን ኣነ ንባዕለይ ኣብ ተመዛጋጃ ቤተ ፈሊጠ ደይተነግሩ ስዋኣትኩም ዘለዉ ስለምንታይ እዮም ክነግርዎም ዘይደለዩ ከሆነ ይርዳእኒ ማለት ክንደይ ኣብ ኩናት ዘይተሰውዐ ገለ ዝተሰውዐስ ዝነገርዎም ኣለዉ ከም ስዋኣት ገይሮም ዝነገርዎም ኣለዉ ስለምንታይ እዮም ንዝተወሰኑ ሰባት ከም መስዋእቲ ክቕበሎም ዘይከኣሉ ካልኣይ መቕፃዕቲ ነቶም ስድራ ኮይኑ ስምዓና ኣነ ከምዚ ሕጂ ማለት መቐፀልታ እዩ ሕጂ ስዑት ይኽእልና ከምዚ ገሊኡ ካብ ምርሳዕ ከም ደይኮነ ቀልጢፉ ፈሊጡ በዓል መን እዮም ኢሉ ክሓተሎም ጀመረ ማለት ከምቲ ዝፍለጥ ኣብ ናይ መንካዕ ዝነበሩ ገለ ዝነበሩ ወይ እቲ ኣብ ዝኾነ ፖለቲካዊ ምንቅስቃስ ዝነበሩ ኢሎም ሕጂ እቲ ነታ ፖለቲካ ነታ ስቴርሶ ሒዝዋ ዘሎ ሰብ ድዩ ጉጅለ ድዩ ዘለዎ ኣተሓሕዛ ጉዳይ ኢኻ ትርኢ እንተኮይኑ ሬሳ ናይ ዝግኸ ይኣቱ ክልኪሉ حسب ريسان دحر كسب نايز جبي نيرو ريسو خاطر دحر زخلكل كوينو سوقات يكونن يلو خمس قبل ناي سوقات كحككاس طعم قليل ስለዚ ናበይ ጫፍ ኸይድ ቤት ማእሰርቲ ኣሲርዎም ንበዓል ኣሮን እንተ ደኣ ላስቲክ ተቐሊሉ ኺዱ መቐብር ከመ ናይ ንቐብሮን ኢና ንብሎም ኮይኖም በዓል ኣሮን ታደሰ ምስ ድኡ ዝተጋደለ ከምኡ ክንገብርዎ ሰሚዐ ኣነ ኖ ሕጂ ናይ ዝቐረባ እዩ ዝነግር ዘለኹ ዋላ ንካልኦት ዘይጠቐስክዎም ኣጋጣሚ ኣሮን ኣብ ተሽሚዕ ስለ ዝመፅእ ስለዚ እዚ ተግባር እዚ እንድሕር ዝገብር ኮይኑ ሻለ ፐርሰናል ጭካኔ ወይ ሕነ ምፍዳይ ኣብ ናይ ሕነ ምፍዳይ ኩነታ ኣእምሮ ዘሎ ሰብ ይመርሓና ኣሎ ከምኡ ኮይኑ ይስምዓና ኣነ ስለዚ ንዕኦም ነጊሮሞም ኣይነጊሮሞም እንታይ እዮም ገይሮም ህዝቢ ኤርትራ እንታይ እዮም ኣበርኪቶም ፅባሕ ንጎ ታሪክ ከውፅኦ እዩ ንዕኦም ነዞም ስድራ ግን ናይ ሞራላዊ ጉድኣት ናይ ሞራላዊ ስቃይ እንተዘይኮይኑ ዘጉድልሎም ነገር የብሎም ማለት ብቕልዕ ከዓ ከምዝን ኣጋጢሙ ብከምዝን ምክንያት ኢሉ ካብ ነገር ክእል ነይርኩ ማለት እዩ ከምኡ ስለዘይብል ምዝ ተኣሳሲርካ ረኣዩ ምዝ ሕጂ እውን ንሪኦ ዘለና መቕፃዕትታት ናይ መቃብር ዶ ናይ ሬሳ ምክልካል ዶ ናይ ገለ ምስ ተኣሳሲሩ ከይድ ዝኽእል ሕጂ እዚ ሕጂ ሓረጉ ካብታ ርእሲ ነቕርብ ኣላጊስ ክነብል ኢና እዞም ተረክቦታት እዚኦም ሬሳ ምክልካል ናብ ዓዲ ምእታው ሬሳ ከይቅበር መዓልታት ምውሳድ መስዋእቲ ናይቶም ዜጋታት ብግቡእ ንስድራ ዘይምንጋር ካብ ንብሩ ዝወፁ ተረክቦታት ወይ ፍፃሜታት እዮም ሓደ ዲክታተር ዝበሃል እውን ዝገብሮም ወይ ክገብሮም ትፅበዮም ኣይኮኑን እዚኦም ካብ ንብሩ ዝወፁ እዮም ካብ ንብሩ ዝወፀ ከምዚ ዓይነት ተግባራት ከዓ ብሓደ ንቡር መለክዒ ናይ ህይወትን ናይ መንግስትን ናይ ስርዓትን ክትገልፆ ከዓ ዝከኣል ኣይመስለንን ሕጂ ንሕናስ ኣብቲ ኣለኻ ከዓ ወይ ኣብቲ ሚዛን ኣወሃህባ ንጋገዶ የለናን ማለት ክንዲዚ ዝኣክል ካብ መጠን ንላዕሊ ካብ ንቡር ዝወፀ ተግባራት በቲ ንቡር ክንልክዖ እሞ ከዓ ክሳብ ሕጂ ክንስንብድ ድሕርዳ ሬሳ ናይ ናዝጊ ክፍሉ ኤርትራ ምእታው ተኸልኪሉ ሬሳ ከይቅበር 15 መዓልቲ ኣብ ደገ ምክልካል ኩሉ ግዜ እንዳገረመና ክንነብር ከይግባአና ድዩ ስዋኣት ከይንገሩ ስድራ ስዋኣት ናይ ወለዶም ናይ ደቆም ድሓይ ከይፈለጡ ንክንዲዚ ንውሓት ዓመታት ክፀንሑ ዝገብር ስርዓት ኣብ ንቡር መለክዒት ኢና ክንልክዖ ከግባአና ድዩ ዝሓፈሻዊ ትዕዝብቲ ክንወሃድ ናብዚ ናይ ሕጂ እውን ንመፅእ ስለ ዘለና ናይ መሲልካ ኣብ ዘይነብር ነገር ኩሉ ነገር ኣይንቡርኒ ኣነ ሕጂ ዝገርመኒ ነገር እንተልዩ እሱ እየ ዝሓቶም ማለት ንሕና ከይተረዳእናዮ ከለና ነዚ ስርዓት ዝተረድዎ ሰባት ነይሮም ቀዳማይ ማይ ኤሪሳት ንሄኖክ ገለ ተቐይሰሉ ነይሮno 93 ገለ መለሲ 92 እምበር ንሕና ኣብ ሓደ ነገር ዘይተረዳእና ከሎ ስኖ እዚ ስርዓት ናብ ዝገፁ ክኸይድ ክእል እዩ ከምዚ ክኸውን ይኽእል እዩ ኢሎም ንዓይ ክልተ ሰባት ኣውፅኦም ተዛሪቦም ንሽዑ ንዕቲ እዚ ልጓም ተደይ ጌርናሉ ሰልፍታት ተደይሃልየን ገለ ኢሎም ንሽዑ እንታይ እዮም ድብል ዘሎ ምርዳይ ኣብዩ እንታይ ኮይኖም እዮም ክጠልሙና እንታይ ኮይኖም እዮም ዝወፅሉ ዕላማ ክጠልሙ ዝብል ርእይተይ ነይርኒ ንህወ ከለና ናብ ገፅና ገለ ርእይተይ ነይርኒ እቶም ከምኡ ዝበሉን ንኣብነት ክልተ ሰባስቲ ሓደ ሓላፊ ስነ ጥበባዊ ዓብ ሓላፊ ተሓደ ከምኡ ስነ ጥበባዊ
على كلنا اوف كورس كنت صحفاي تسأميمو مو سابتي ارترالو يقرمن حجي أنس كردوم جمركوس كصمو ما يقال صراحة قرب كم مخاني جميرة تحريقنا تردان مسكنس أبزي تيبزيحن حجي خميلو صمو لو يقرمن حجي تم كابانا لعل السرد وانا تسرع تسأميمو مزخوري يري لازم تزوقاكم ولك أسبات حجي أنا زفلت أمسك كميلكم تسأميمكم ما حجينا حاجة اليوم نحكمنا وصق اليوم حطمي نحن خاطر يقرمنا حربهم لا تسأميمات دق نبلالنا يلو أنا خاطرت كجرمن لا دقة قدي فاس كميلا تسأمي ماتو إيه سلازي رأيت ناي مزازنا عامنا وأنا حاشتخت حشيدا نحن تدس دقة مفلاي مالس تموت موتي نعيب أمنتكم يقولت لنا حنتي يا بير تريتم حجي رأيتي أم مزازنا بقى سبات سخم إينا مالتي تي حزبي إرترا حجي فتي كنا أبزخون الشجر ناتلا مدي من بارلم يدلو زي نبور نقراس نبور جيروسي دوما ማለት ስርዓት ኮይደ ልየ ነቲ ሕብረተሰብ ፕሮቮክ እዩ ዝገብሮ ይፍትኖ እዩ ከምዚኣ ተገበርካ ዶ ብምንታይ እዩ ድቁጣዕ ሲ ይፍትኖ እዩ ብዙሕ ግዜ ከም ህዝቢ ኤርትራ ፈፂሙ ዘይቁጣዕ ወይ ትዕግስቱ ዘይውድእ ግን ኣነ ገርመኒ ኣነ ካብቶም ትዕግስቶም ዘይውድእ ስለዝኮኑ ዝኸፍአ ውሳነ ወሲነ ገዲፈ ወፅየ ማለት ስለዚ ንዓሎ ማለት እቲ እንተኮይኑ ከምኡ ኮይኑ ስንባደ ድዩ ገለ ድዩ ዞም ናይ ስነ ኣእምሮ ክኢላታት ينقرنا ويشجر مسبس حياة تشجر من بارد لميت كايو نورمال دل خديد مسلكا نايز تبليو زلخي زحزن معرافو كم جيجنا كم حيال كم بليح كم ني أفريكان كرنا أفريكان تايدو بولو وزغل تولو زون حد خبتي أزيو زقر معرف نايز زلنا يبيو هو شاي 800 عام زيعرف خم مسوات حزبي تنفاس كركب له إذن كيسعنا 4 ناي سوات كنا نبي مجمر ناس أنتو تنكفر بليونير تبزحي فورا تقدر يخلي خاص يبقى يزم لوكا تحرت كيسعنا 4 ناي كيسعنا شو من تمكينات ناي دو وسخ لهم سوات تحري إذن حيجي قاتي من لهم مسواتي وسخ لهم تحري مونغونا له زي تصل مسوات كمان لهم مونغو معزي وتادر كي كتفلتها نزخل مسوء أمريت إرتران تبو كندي مترو وكندي كيلومتر مخدنا سوق كي تساقرنا حدا واقع أدي واقوديو الكاون كتحسب كلا لك أنا حجي مسوء زلنا مرداتا الكا مسوء الكا دز تحت كتفل تيكونس يقبأنا لي خاف نكتفل كندينا خاف نكفل لنا كنديك نكفل لنا بايثو قال مالس لازي باللاين فلتنينا تردي كان لها اجي كل غزي كينات حدا بايثو قصدق زغبو نسي ذيك خون مسواتي ويبزي كون تاغرا ذيك باخينات نقيتاتي ስለዚህ መስዋዕቲ ድተርፍ ኣይኮነን ሱዳናውያን መስዋዕት ዝኸፍሉ ኣለዉ ኢትዮጵያውያን መስዋዕት ዝኸፍሉ ኩሉ ሃገር መስዋዕት ክፍል ኣፍሪቃ ኣይኮነን ኣሜሪካውያን መስዋዕት ክኸፍሉ ኣለዉ ኤርትራውያን ንኸፍሎ መስዋዕት ከግቡእ ድዩ ካብኡ እናብኡ ሕጂ ኣነ ኩሉ ግዜ ዘተሓሳስበኒ ክንድዚ ዝኣክል መስዋዕቲ ክንከፍል ከለናስ ንምንታይ ዕላማ እዩ ይግባእ ዲኸ ክንድኡ ነይሩ ሕቶ ብሓደ ወታደር ንኣብነት ሓደ ፐርሰናል ኮይኑ ይሰርሕ ነበረ ኣባል ቤት ምሶራስ ይዕልለኒ ነይሩ ሓደ እዋን ክነግረካ እንታይ ኢልንስ ናብዞም ጀነራላት ናይ ኤርትራ እዩ ጠቂሱሲ ወክስቶ ንፉዕ እዩ ሰብ ቁጥብ እዩ ኢልኒ እንታይ ማለት እዩ ሰብ ቁጥብ ከምዚ ናይ ክሽነያ ሽኮር ቀጢባ ትኽእል እያ ወይ ሓርጭ ቆጢቡ ክእል እዩ ገለ እንታይ ማለት ካይ ሰብ ቁጥብ እዩ እሲ ኣብ ኩናት ሰብ ብዙሕ ኣይጥፍእን እዩ ክስቶ ግን ብኣንፃሩ መዓት ሰብ እዩ ዝውድእ ጅሱነት ናይ ገለ ተመኩሪ ኣልቲ ሂወፅ ደገ ይነግር ኣሎ ስለዚ كمزي خمسة زول بهنا نسب سسين كم حريق دي خاطر حتى تنتك أخذ له أبقى شيشة حتى تنتك أخذ له لزي قبو مسوقة زقورو وتهدرات وحلفتي جنرالات كي حتى تدي كم قمال له دي بإرترا نبزقتنا ينغن كيد لنا هزو إرترا سوكي مسوقة تغن زخفي لنا قبو دي نرزو مسوقة زي
بشللتنتني حدا اعتاشموكم عصفة تطفت خليها أحتدو أفرد قربدو دس كيلوم قلن سمعنا نابت ميدا حجي خما يخيد الله فلت أنا قريبنا كبور ناقر مقام بس هيوتنا يسبس خبرتيا حجي زي أخات بجكا تدبصحو تتخالي من الله يشتبلا تخوين شلالك بالله خلي للسدرابي سوات كان محتاج كعرفيهم كلنا حتى تقبناي بتزيادة سدرابي سوات كا اوكي دقنا في تسويهم سلمنتاي تسويهم كاين نقر نقبل خيل الله يا ጽቡቕ ሕጂ ናብዚ ንመስዋእቲ ተዋሂብዎ ዘሎ ትርጉም ክንመጽእ ኢና ኣብ ዝሓለፉ ኦልሞስት 10 ዓመት ብፍላይ ድማ ኣብ ዝሓለፈ 6 ዓመታት ንመስዋእቲ ነቲ ንጹህ መስዋእቲ ብምቁንጻብን ሚዛኑ ብምስሓትን ሚዛኑ ብምቕናስን ክግለጽ ጸኒሑ እዩ መጀመርታ ንዓኽ እንታይ ይስምዓኪ ነቲ ስኺ ብኣካል ዘለኽሉን ብሂወት ዘለኽሉን ኣብ ንእስነትካ ከዓ ንመስዋእቲ ድልውቲ ኮይንክ ዝወፅእ ኩሉን ዕላማን ብፆትኩን ዝሰዋእ ኩሉን ነገር ብከምዚ ክግለጽ ጸኒሑ ክግለጽ ከሎ እንታይ ይስምዓኪ መጀመርታ እንታይ ክኸውን ይግብኦ ነይሩ እንቋዕ ተሲኦም ኣይሰምዕዎም በልኩ ኣነ ማለት ሲ ዝኾነ ተጋዳላይ ሕተቶ ወይ ዝኾነ ኣገልግሎት መስኡ ዝነበሩ ስዋኣት ዝነበሩ ወላ እዞም ናይ ሕጂ እውን ፀኒሖም ክዕልልና ኮኑ ሕተቶ ኣብ ጎንኻ ነይሩ ካብኻ ዝተፈለየ ሰብ እትረፍ ምን ከምዚ ዕላማ ንሳኻ ብሓባር ሓንቲ ሃገር ኢሉ ዝኾነ ሰብ ከማ እንድሕር ብሞት ካብኻ ተፈልዩስ ናይ ሓቂ ናይ ሰብ እምሮ እንተሊካ ሳይትብሎን ኢኻ ብጣዕሚ ሕመካ ማለት ደመን በዓካ ማይ ሕጂ ከምኡ እንድሕር ሓቲትካ ንስ ፐርሰናሊ መዓት ዝፈልጦም ስዋኣት ኣለዋና ምሳይ ካብተን ምሳይ ዝኸዳስ ካብ ብሱል ጥረ ውሕዳት ኢና ተመሊስና ምሳይ ኣብታ ኮምቦድያ ኮይነን ምሳይ ተዓሊና ሓንሳ ተወዚዕና ንሕሳስ የለዋን ወላ ሓደ ሰብ የለን ዕስራ ዋልድ ክጠቕሰልካ ክእሊ ሕጂ ወዳት ግደፎም ምናይ ወዳስ ዕስራ ዋልድ ሰለስተ ርግኣት ኣበባ ጓል ከራዝም ጓል ጉሎ ገሌ መዓት ሰባት ክጠቕሰልካ ክእሊ ነዚኦም ምጥላም ማለት ምሻ ኣለካሲ ክነግረካ ይክእልኒ ወይ ንዕኦም ብጌጋ ከተልዕሎም ከለካ እንታይ ስማዕክ እንዲኻ ዝብለን ዘለካ መቸም እንኳዕ እሶም ኣይረዩ እንኳዕ ይሰምዕዎ ብል እቲ ካልእ ሰብ ከዓ ወለዶም ስሌርቶም ከዓ ካልኣይ መስዋእቲ ካልኣይ ሞት ካልኣይ ቃንዛ ካልኣይ ሓዘን ይስምዖ ግን እትረፍ ንከምዚ ዕላማ ዝኸደስ ተራ መዋቲ ከማል ከተባጭወሉ ክልቲኦም እዮም ግን እዚኦም ሶም ጥራይ ኣይኮኑን እቶም ካልኦት ከማ እንቶም ሽማዓ ወሊዖም ናብኦም ክንመጽእ ኢና ሕጂ እቲ ስምዒትክ ነጊርክኒ እቲ ክኸውን ዝነበሮ መረዳእታ ንገረኒ እቲ መስዋእቲ በይኑ ሓደ መለክዕ ዝወሃቦ ድሕሪ ናጽነት ዝመጽእ ሰባት ብሂወቶም ዘለዎ ሰባት ዝገበርዎ ምዃኑ ኣካል ናይቲ ዝተፈጸመን ዝፍጸም ዘሎን ከዓ ንሕና እውን ይንኣሲዕ በተራ ከም ዘለና ዝብል መረዳእታ እዩ ዘለኪ ዋላስ እቲ ዝብልዎ ዘለው ተረዲእኪ ወቁንዓት ኣለዉ ይኽትብሊ መረዳእታ ክትነግርኒ ሕጂ ነዞም ብዛዕባ መስዋእቲ ዝዛረቡስ ንዕኡ ዘቋናፅቡ ክሳብ ሕጂ እቲ ስሙን ምስሉን ክብሩን ደው ኢሎሞ ዘለዉ ከም ሓደ ግቡእ ከም ቁኑዕ ነገር ዝገብሩ ዘለዉ ከዓ መሲልዎም ዝደጋግምዎ ዘለዉ እንታይ ድዩ መሲልካ ድርብ መለክዒታት ክጥቀሙ ከለዉ ብፍላይ ብጣዕሚ ይገርመኒ ማለት መብዛሕትኦም እቶም ብዛዕባ እቲ መስዋእቲ ዝዛረቡ ፖለቲከኛታት እንተኮይኖም ሕማቅ መገዲ ወሲዶም ኣለዉ ማለት ሲ ንመን እዮም ፖለቲካ ከምፅእሉ ዝደልዩ ዘለዉ ወይ ንዖም ክመርሕዎ ዝደልዩ ዘለዉ ነቲ ህዝቢ እንተኮይኖም ንህዝቢ ኤርትራ ካብዚ ናይ መስዋእቲ ታሪክ ክትፈላልዮ ክንደይ ሚእቲ ዓመት ብሕጂ ከም ዝወስድ ክንግምቶ ንኽእል ኢና ቀሊል ኣይኮነን ኤርትራውያን ዝተሰዉ ንሃገሮም እዮም ተሰዊኦም ሃገር መስዋእቲ ጌርካ ነፃ ምውፃእ ከዓ ሕጂ ቀሊል ከም ዘይኮነ ርድኦም ኣሎ ይርእዎም ኣለዉ ካልኦት ሃገር ንክኾኑ ክንደይ መስዋእቲ ከፊሎም ከም ዘይከኣል ስለዚ ኤርትራውያን ብምዕራብን ምብራቅን እናተደከሩ ወላዚ ሕጂ ሩስያ ትበሃል ዘላ እናደከረትና ኣሜሪካ እናደከረቶ ሰብ መስዋእቲ ከፊሉ እታ ኤርትራ ምፅይዋ እዩ ሃገር ምዃን መስዋእቲ ምዃን ቀሊል መስዋእቲ ከፊልካ ሃገር ምዃን ሲ ሕጁን ቀሊል ከም ስለዘይኮነስ ክርድኦም ክእል ይበሃል ኢተ ለዚ ዘይከኣል ነገር እዮም ገይሮም ቶም ይከኣል ኢሎም ዝተወገሱ ሰባት
ስለዚ ውፅኢት መስዋእቲ እታ ኤርትራ ምህላው ወላ ሓንቲ ትርጉም የብልን ዝብል ሰብ የለን ሕጂ መትጃ መስለኒ እታ ኤርትራ ሃገር ስለ ዘለሃና እሞ እንታይ እያ ይብልኒ እያ ትርጉም ኣላታ ስለዚ እቲ መስዋእቶም ትርጉም ኣለዎ እቲ ሽግር ኮይኑ ደሎ እቲ መስዋእቲ ብትመፀት ሃገር እንታይ ዓይነት ሃገር እያ ዓዊና ንዛረብ ዘለና ስለዚ እቲ መስዋእቲ ሃገር ንመፀት ሰኢልካ ንመስዋእቲ ንምኽፋል እሞ ሃገር ከተምፅእ ነቲ ጎላነት መሬትና ኣይኮነን ፍትሓዊት ኤርትራ ዲሞክራስያዊት ኤርትራ كون يتمسوات تخفيلو ስለዚህ ነዚህ ዕላማ እዚ ስለዘይተገልግል ዘላ እዛ ኤርትራ መስዋእቶም እዩ ነታ ኤርትራ ምፅይዋ ዕላማ መስዋእቶም ግን ኣይተተግበረን ሕጂ እዚኣቶም ክፈላለይዎ ይደልዮም ዕላሞም መሬት ጥራይ እዩ ነይሩ ኖ ተጋዳላይ ህዝባዊ ግንባር እንተነይሩ መጀመርያ ኣብተን ፕሮግራም ናይ ህዝባዊ ግንባር ዝንገሮ ነፃን ዲሞክራስያዊትን ኤርትራ ክትተክል ኢኻ እዩ ተባሂሉ ዝኾነ ትኾን ባዕላ ትፈልጥ ጥራይ ኤርትራ ትምፃእ ተባሂሉ ይፈልጥኒ ከምኡ እየ ፈልጥ ነይረ ብለን ዝተልዩ ኣይፈለጥኩን ኣነ ከምኡ ይሰማዕኩም ወገነይ ፕሮግራም ከዓ ከምኡ ኢሉ ኣይነበረን ሚእቲ ግዜ ትመሃሮ ፖለቲካ እዩ ነይሩ ሓንቲ ፍትሓዊትን ዲሞክራስያዊትን ኤርትራ ኢና ተጋዲልና ስለዚ እቲ ዕላምኦም ስለዘይተተግበረ መስዋእቶም ብላሽ ኣይኮነን ግን ገና ፍርቂ መንገዲ ይደሉ ኣይተተግበረን ዕላማ መስዋእቲ ፍትሓዊትን ዲሞክራስያዊትን ኤርትራ ፍትሓዊትን ዲሞክራስያዊትን ኤርትራ ስለዘየለዮም ስድራ ቤት ስውኣት ኣሕሶኦም ዘይረኸቡ ደቂ ስውኣት ሕጂ ኣብቲ ዝኸፍአ ዓዘቕቲ ወዲቖም ዘለዉ መጀመርያ ናፅነት ፈቲና እኮ ነርና ኢና ኣነ ሕጂ ሓደ ካብ ደገ ንመፅ ወሲድ ንበዝ ዕዳጋ ዓርቢ ወለዲኦም ሰብኣይ ክንደይ ደቆም ሰለስተ ወይ ገለ ደቆም ተሰዊኦም ካብታ ዓራት ወሪዶም ማይ ከስትዮም ዝኽእል ኣይነበረን ክልቲኦም ኣብ መሪኣ ዓራት ተኸርሚዮም ነይሮም ሓንቲ ይብሎም ተስፋ ግን ነራቶም 93 ወይ 94 እዩ ጋዜጣ ስእሎም ኣውፅእየ ነይረ ብተስፋ እዮም ዝነብሩ ኢለ 30 ዓመት ብተስፋ ትፀንሕ ናይ 94 ንዛረባ ኣለና 30 ዓመት ማለት እዩ መስዋእቲ ተወሲኹስ እቲ ኣብ ልዕሊ ስድራ ቤት ስዋኣት ደቂ ስዋኣትን ክግበር ዝግብኦ ዓቕሚ ኢሎም ምኽንዩ ኣይተገብረን ምሽ ሕጂ እቶም ኣብቲ ሓደ ጎኑ ዘለዎ እቶም ነቲ ስርዓት ከፀባብቑ ዝደልዩ ከምዚ ኤርትራ ድኻ ስለዝኾነት ፀገም ስለተረኽበ እምበር ስለዘይተገብረ እዮም ድብሉ እቲ ዘይተገብረሉ ምክንያት ግን ፍትሓዊት ኤርትራ ስለዘይመፀት እዩ ስዋኣት ዘይተደበሱ ስድራ ስዋኣት እቲ ዝግብኦም ካሕሳብ ዘይግብኦም ድብል እምነት ዘለና ኣነ ንምንታይ ይጥቀመላ እቶም ደገፍቲ ዝህብዎ ምክንያታት ክንጠቕሶ ወይ ከዓ ናብኡ ኩናቱ ኢና ሕጂ እቶም እንዲኦም ድብሉ ኩነታት ፀጊሞ እምበር ንስዋኣት ኣኽብሮት ዘለዎ ንስዋኣት እንታይ መሲልካ ንሓደ ነገር ስመቃቂልካ ፈላሊካ ትሪኦ ኣይትኽእልኒ ኢኻ ሽሻይ ዓንተ ምሽ ንብል ነርና ተኮይኑ መቃብር ከልእ ኢልና ምሽ ተኮይኑ ስዋኣት ኣይነግርን ምሽ ኢልና ሓንቲ ነገር ኣሎ ማለት ብዙሕ ግዜ ክደጋገም ሰሚዕና ኣለና ማለት እቲ ናተይ ርእይተ ዝነግረካ ስለዚ ተሰማምዖ ኩሉ እቲ ርእይቶ ዝነግረካ ዝኾነ መራሒ ኢሎም ካ እቲ ማካያበሊ ይመስለኒ ዝምህሮም ከክፍኡ ነዞም መራሕቲ ቅንዋቱ እዮም ደንብቡ ኣነ ኳ ፈቲነ ከንብቡ ምርዳእ ኣብኒ ኣብ ኤርትራ ከለኹ ከቢድነት እንግሊዝ ሓደ ካብቶም ሓለፍቲ ናይ ከንብባ ምስ ሰማዕክዎ ምስ ረኣኽዎ ሃበኒ ኢለ እንታይ መሲልካ ከምቲ ዝሰማዕኮ ዝኾነ ኣብ ስልጣን ዘምፅኡካ ሓይሊ ሓደ በዓል ስልጣን ምስ ሓዘ ከኣልዮም ኣለዎ እዮም ዝምርቶም ከምኡ እዩ ምክንያቱ ኣብ ትሕቲ ዝኾነ ይኹን ኩነታት ትፅቢት ናይ መረፅቲ ወይ ትፅቢት ናይቶም ስልጣን ዘምፅዎ ከማላ ኣይክእልኒ ስለዚ ህዝቢ ኤርትራ ዘሎ ስርዓት ከዓ ንገድሊ ንመስዋእቲ ንወለዶ ገድሊ ፀላኢ እዩ ነቲ ህዝቢ ካብ ኣኽፈልየ ስለዘይክእል ጥራይ እዩ ከመቆሸሽ ዝጥቀመሉ ብግብሪ ፀላኢ እዩ ነቲ ዕላማታት ናቶም ከተግብሮ ክሕትቶ ስለዝኽእል ኣንፃር ዘዕላማ እዚ ኣንፃር ዘዕላማ ናይ መስዋእቲ ዝተኸፍለ ህዝቢ ኤርትራ እዩ ሙሉ ህዝቢ ኤርትራ እዩ መስዋእቲ ከፊሉ ስለዚ እንታይ እዩ ዝደሊ ተኽኢሉ ክርሳዕ እዩ ዝደሊ ኣብዛ 10 ሰነ ገለ መወልዋጭ ኢልካ ዓመት ሙሉእ ብዛዕባ መስዋእቲ ብዛዕባ ገለ የለን ምክንያቱ ብግብሪ እዚ ነቲ መስዋእቲ ዝኸፈለ ቫልዩ ክወሃብ ተራይ ነቲ ዝተጋደለ ነቲ ዋጋ ዝኸፈለ እንታይ ቫልዩ ተዋሂቦ ብኣንፃሩ ኣብ ኤርትራ መን ከቢሩ ነብር ንርኢ ኣለና
حجي ازي ناي محدار بلتي ناي قلقي ناي علامة تمسواتي تسنكلنا تقلي تنكبرتات زين نزل له سرعة أي خيدواني نتهز بيخد اللي يخل لقن بزين قري كشكشو مالتي بقبرقن تنصرف عمت ملو كاب 10 سنة وصا زلاقن أنصار زعلا هذه السرح እሞ እቶም ነቲ መስዋእቲ ዘቋሽሹን ነቲ መስዋእቲ ኣብ ዕላሙ ይሃረመን ሰው ነኽብረሉ ምክንያት የብልናን ስው ኢልና ማስቲካ ይነውፅእን ዝብሉ ዳ እሞ ቁንዓት ኣለዎ በዚ ትብልዮ ዘለኺ ንዖም ከዳ ቁንዓት ኣይኮኑን ዘለዉ ንሳቶም እንኮም እዮም ዝብሉ ዘሎ ለውጢ ይብሎም እሱ ብካልእ ሲስተማቲክ መገዲ ከምኡ ገብር ኣሎ ኣንጻርቲ መስዋእቲ ኣንጻርቲ ስንክልና ኣንጻርቲ ገድሊ ኣንጻርቲ ዕላማ ናይቲ መስዋእቲ ይኸይድ ኣሎ ምሽ ንሳቶም ከዓ ከምኦም ዝገብሩ ዘሎ ለውጢ ይብሉን ክልቲኦም ስለውጢ ይብሉን እቲኦም ካብቲኦም ሽምዓ ምፅኦም ዋላ ሽምዓ እንተዝውልዑ ንዓይ ለውጢ ይብሎም ንዓይ ተረዲካ እንዳልካ እታ ሽምዓስ ገዛ ጥራይ ቀይራ ደላ ወይ ኢድ ጥራይ ቀይራ ደላ ወይ ባንዴራ ጥራይ ቀይራ ደላ በር ለውጢ ይብሉ ነቲ ሓቀኛ መስዋእቶም ዘኽብር የለን ክልቲኦም ሓደ እዮም ይድበሉ እቲኦም ብዝተረቃቐ መገዲ ይገብርዎ ስልጣን ኣብ ስርዓት ዘለዉ ኤርትራ እዚኦም ከዓ ብጋህድ ገብርዎ ክልቲኦም ሳልሳይ ወገን ይረኣይ ኩሉ ንዓኺ ሳልሳይ ወገን ድኹም ይደሎ እምበር ኣሎ እዚ ሳይለንት ማጆሪቲ እንታይ ድዩ እሱ ኮኔክሽን የብሉን ውዳበ ይብሉን እንተዘይኮይኑ ዝበዝሐ ስኪጥ ዘሎ ህዝቢ ኤርትራ እንታይ ድዩ እሱ እኳ እዩ ንክልቲኦም ስለ ዝፀልኦም እኳ እዩ ንክልቲኦም ስለ ዝፈንፈኖም እኳ እዩ ስለዚ እዚ ሳይለንት ማጆሪቲ ንዕኡ ዝውድብ ንዕኡ ዘራኽብ ንዕኡ ዝመርሕ ንዕኡ ናብ ነገራዊ ሓይሊ ቀይሩ ናብ ቅድሚት ዘምፅእ ውዳበን ፖለቲካን እንተተረኺቡ እዚኦም ክልተ ሓይሊ ሓንቲ ለይቲ ሓድሪ ይኩሉ እዚኦም እዞም ተቃውምቲ ወይ ገሌሎም ዝዛረብካ ብዙሕ ታሽሙ ዘለዎም ኣይኮነን ትናይትኦም ሓይሊ ግን ቀሊል ኣይኮነን ሰኪዐ ትእምነት እየ ዝብለካ ደለኹ ኖ ንሕና እኳ ሓደ ደረጃ እኳ ቅድሚ ሕጂ ውና ንኸምኡ ኢሉ ነይረ ዞ ግንባር መስዋእቲ ዝኸፈለሉ ብፆቱ ከመይ ገይሩ ጠልም ገለ ብፃይካ ስልጣን ትሓስካ ብፃይካ ከም ዝጠለብ ግን ርኢና ብፆቱ እንዲኦም ዞም ዓሊ ዓሮ ኢላ ዒሮ ጠፊኦም ደለዉ ስለዚ ኢሳያስ እንተ ደኣ ንድሩዕ ንበራኸይ ንገለ ክጠልም ዝኽእል ኮይኑስ እንተ ኮይኑ ንስዋ ዘይጠልም ንዖም ክጠልሞም ከሎ ፍርዲ ከየቕረበ ከሕቅቆም ከሎካ መስዋእ ጠሊሙሎ ማለት እዩ ከመይ ጌርና ኢና ፈላሊና ንሪኦ ኢሳያስ ከም ተሓለቐ ናይ መስዋእት ክንሪኦ ንኽእልኒ ኢና ዕላማ መስዋእቲ ክሳብ ዝኣሰረ ስጋብ ዝሕቀቐ ብዘይ ፍርዲ ብዘይ ገለ ፈላጭ ቆራጭ ክሳብ ዝኾነ ኢሳያስ ከመይ ገይሩ ተጠበቕ ናይ መስዋእቲ ክኸውን ዝኽእል ወይ ምስ ኢሳያስ ዘለዉ ኣብ ህግደፍ ዘለዉ ዘይፈለጠ ከይፈለጠ ከይተረድኦ ዝገብር ኣይነ ኣቡሎ ማለት ነቲ መስኪን ህዝቢ ናይ ብሓቂ ተታሊሉ ደሎ ክንፀርፎም ክንዝልፎም ክነዋርዶን ኣይግባእናን እዩ ቁኑዕ ኣይኮነን ክነረድኦ ጥራይ ዘለና ኣብ ሕማቕ ቦታ ኢኻ ዘለኻ ኣብዚ ትኸዶ ዘለኻስ ኣየኺደካን መገድኻ ኣይኮነን ጥራይና ግን ሕጂ ሓረጎ ክህልወኪ ይኽእል እዩ ኢለ ብዝግምቱ ሓበሬታ እቲ ህዝብስ ኣኸራይ በፅሖን ድዩ እቲ ነታ ሃገር ዘለዎ ፍቕሪ ንዓዱ ዘለዎ ፍትወት ከም ዝበልክ 92 ዓመተ ምህረት እኳ ተረዲእዎም ነቂሖም ዝነበሩ ክሳብ ሕጂ ብኤርትራ ኣለዉ ክትብልን ፀኒሕኪ እቲ ፖለቲካዊ ንቕሓቱ ብዘየገድስ ይበርኽ ይንኣስ ናይቲ ህዝቢ ማለት እየ እቲ ህይወት ግን ናይቲ ሃገር ህይወት ዝቆመ ፍልላዩ ፈቆዶ ባሕሪ ፈቆዶ ሲና ፈቆዶ ሰሃራ ምጥፍኡ ናፍቆት ወለዱ ናፍቆት ደቁ ዝኩሉ ተደማሚሩ ሲ ኣብቲ ሃገር ዘሎ ኩነታት ዘይንቡር ምዃኑን ክቕየር ከም ዝግብኦንስ መደምደምታ ኣይበፅሐን ድዩ በፂሑን ድዩ ይበፅሕ ምሻለካ ኣነ ኣብዚ ዓዲ መስከልኩ ዝተፀንሐ 3 ዓመት ይድብል ግምት ነይሩኒ 11 ዓመት ገይረ ኣሎ ተረዳእ እንዳለካ ክፀኒሕ እዩ ከምቲ ካብዞም ዝወፅስ ከምኡ ብላ ነይረኒ ሓንቲ እያ ኤርትራ ኣብ ኤርትራ ኣላ ሕክምና ኢላ ወፅያ ነይራስ ኣነ 2009 ሲ መወዳእቲ ዓለም ዝበፅሕ ኮይኑ ስማዓኒ ነይሩ ብኤርትራ ሃይልያ ፍርቱም ኢላ ስሕዓትኒ ሽዑ ስጅምር ነይሩ ኢልሃኒ ከመይ ኢልኩም ተፀሚምኩም ወድበልኩ ንዓይ ሽዑ ስጅምር ነይሩ ኢልሃኒ ንዓይ ግን ናይ መወዳእቲ ዓለም በቃ ከልፈላዕሊ ስርዓት ክፀንሕ ኣይክእልኒ ገለ ነይሩኒ ማለት እዩ ተኮይኑ ተፀሚምዎ እንዲኻ ትብለን ዘለኻ ኖ እቲ ንቕሓቱ ሲ ማለት ፖለቲካዊ ኮሎ መተካእታይ እዩ ተረዲካ እንደለኻ ፀላኢኡ ሓያል እዩ ፀላኢኡ ዝተወደበ ዝዓጠቐ ክነግረካ ይክእልኒ ብጣዕሚ ዝተዓፃፀፈ እዩ ህዝቢ ኤርትራ ሓንቲ ፈሊጡ ከምዘይፈለጠ ስቕ ኢሉ ተፀሚሙ ደሎ እዛብ ክንደይ መስዋእቲ ዝመፀት ዓዲ ሙሉእ ከይትብሎ እዚ ዓዲ መስዋእትስ ዓዲ ዛብእ መሊሳ ከይትኾኖ
كم زب السودان درا يدلنا كم أخيت قانو أصلا ما يكستان إلهم كي وخلوت مسيهم سراي حماسين كل جزايلهم كي يتفانوا أو كي يتخصوا سيتات يسفر حسن تزي كوينو تكأتاب ذرخ بولوان ويتي سلازي تردو وي سلازي بولكون بالغري لن ترديو بران نحنا كابزو خينا تردينا لو نزارا ولا ناسم قداي دنورو ليتن قطرن تحسمت مكرات ما أسرتت ما يتويتي تدخنت تمفل لاي نايدقم فالت والله ري والله قفا نايدقم كل ري والله زين ور ري والله انتي كغورو على ست زي حيزوم دلا صلا غادي صلا يكون زبخ اكو بحد معلتي الدرغي بحد دمو يوصل مرانا يوم على تيتي لوتي هو إذا تبلي زلوا خمسة لو خينو نايب على ودعلنا كاروت نعوز مش لو خلوت كون تفتيني واي تفتنا مرتا يكون نازم جي 15 ون هذا خبت تفتنا ونتني تهاجر كنا تاتنا بنبر نمملاس تحيلي خمس بالكيو استعاد أفاس اللي هي وطبعا بروباغندا كله سلزة حزوجن نفسه كف من قصاص نفسه كفتنا دا تدقسيو تاني حوزها حد خبتي تهزبون مورال غيرو كي تزدرو خويني سمعني حجي جن كما يكبعل يقبو مع السوات حجي حد وجن جلس كيوت حد وجن جلس كيوتي سايلنت ماجوريتي زبهال ني إرترا قدام نزهب نزم بزلون كا زنتصد أكلالو يلكن يركي كما يكون يقبو بزعبا مع السوات كما يكن حزوي كما يكن ردو يقبعنا كما يكن ردون كما يكن حزون يقبعنا مالت كما يزرب حنا اللي هناكم هنا ششال معلت سواسي لنفس وكفنا حلنا أنا بموقس إلا ما سوات زي ما تقولنا علمتنا إن الناس حلوا مع التلقون له علمتنا الناس حلوا مع التلقون له مش 10 سنة علمتنا نناقاقروا له كم يجرنا خاون وصلك إن جمجم له مع التلقون له سوات اللونا نمتى تسويهم سلازي تم نحنا خنتاي نقبر قبالنا سناتي تشوم مش معاه ولا عم تفاء ويزعبوا مودر في المدرسة قال እሱ መመላኽዒ እዩ አንዱ ግን ንምንታይ ዕላማ ተሰዊኦም ንሕና ከባስሮም ኣለና ናቶም ዕላማ ክድዓትናስ ንናሳሓሉ መዓልቲ ክኾን ኣለዎ ክሳብቲ ናብ ንብሩ ንምለስ እዞም ደገፍቲ ናይቲ ስርዓት እንተብሕቡ እንተብግሁድ ነቲ መደባት ሰምዕዎ እዮም ነቲ ንብሎ ነቲ ዝበሃል ሰምዕዎ እዮም ከታተልዎ እዮም ዋላ እኳ ዘይሰምዕዎ ዘይከታተልዎ ከም ዝመስሉ ኮይኖም እንተቐረቡ ግን ሰምዕዎ እዮም ሕጂ ንዕኦም እንታይ ክትምዕድ እዮም ትደሊ ወይ እንታይ ርእዩ ክትብዮም ትደሊ ንምንታይ እዮም ካብቲ ኩንነትን ካብ ቁኑዕን መስመር ርሒቖም ኣብ ኣዝዩ ሓደገኛ ኣብ ኣዝዩ ሃልወሳ ዝመልኦ ከም ዘለው ብኸመይ ክትረድኦም ትኽእል ሓንቲ ነገር ኮ ክሓቲ ዘለዋ ነብሶም እንታይ ኮይኖም ስድራ ቤታት ስዋኣት ድሕሪ ናፅነት ዝግብኦም ዘይረኽቡ ድኽነት ገለ ጥራይ ኣይኮነን ኣበይ ኣለዉ ስድራ ቤት ስዋኣት ኣብ እንዳ ዜና እናኸለናስ ሰብኣያ ተሰውእ ሰበይትስ ክልቲኦም ደቃ ካብቲ ናይ ወራራት ናይ 2000 ተሰዊኦም 145 143 ትኽፈል ነይራ ነታክሲ እኮ ይኣክልኒ እዩ ዓባይ ሰበይቲ ነዛ ፈሓም ነዛ ካትራዊ መያ ትመስል ነይራ ሽዑ ዝረኣና ይሓዘን ክልቲኦም ደቂ ኣንስትዮ ተሰውኡ ሲ ሕጂስ ንስድራ ቤት ስውኣት ስራሕ እቲና እዮም ክትብልካ ሕጂ ኣብ እንዳ ዜና ሽቓቅ ክትዘፀርብ ብ145 ቆፂርካ እንታይ ማለት እዩ እዚ ላግፂ ማለት እዩ ድለካ ዘለኹ 500 ገለ ንቦም ኢና እኳ ወይ ገለ ንገብር ኢና ስራሕ ነእትዎም ኢና እኳ ክብል ይኽእል እዩ መጀመርያ ሕጂ ብዛዕባ ዞም ዳሕሮ ስዋኣት ኢና ክንዛረብ እምበር እቶም ናይ ቀደም ስዋኣት እቶም ስድሮኦም ኣሪጎም ኩሉ ነገር ሒሶም ሪኦሞ ገለ ነዚ ድዩ ደቅና ተሰዊኦም ዋላ ዓዊሎም ተደይበሉ ውሽጦም ሉ ነይሮም ኮኑ ነዞም ዳሕሮ ስዋኣት መስዋእትካ ይዕርፍኒ ዘሎ ነዞም ናይ ሕጂ ስዋኣት ከ ነቶም ቀዳሞት ናይ ገለ ስዋኣት ዘጋጠመ ዲ ከጋጥሞ እዚ ማለት ሰባት ከም ዝወስድዎም ገለ ግበር እዩ ዝደገ ኮንካስ ሓደ ወዲ ስውእ ገለ ትሕዝ ገለ መለ ገለ ኩሉ ነገር ገዲፉ ኩሉ ቀዳምነታት ተወንዚፉ ግን ስድራ ቤት ስዋኣት ዶ ክንጠውር ምኻልና እንድሕር ጎፋንዲ ሚልካ ሚልዮናት ክተውፅእ ትኽእል ኮንካ ፈልጡ ከም ተምዓሚ እታ ዝበልኩ ኸ እቲ ሃገር ክህሉ ዝህሉ ማጆሪቲ ክኸውን ዝድሎ ዘሎ
قدلن مسوقتن تتاريخ زسرحة زي كونس اتدلاي كاخد قبرة تخيل مش زبرا صحايو زناقصانو بسوي حدا opportunity زقونه ነገር ከተታልሎ ትኽእል ገለ attachment ዘይብሉ ምስ መሬትን ምስ ታሪኽን ምስ ህዝብን ዓይነት ሰብ ይኹሉ ዝለ ዘሎ ስለዚ እዚኣ ክፈልጡላ ይደላኒ እዚ ኩሎም ከምኣ የድሎ ፐርሰናልን ዓይወን ሓንቲ ዝገበሩና ነገር የብሎም ግን እዞም ተሰውኡ ኣሕዋትና እዞም ገዲፍናዮም ዝመፁ ኣሕዋትና እዞም ስድሮኦም ኣብ ከም ዝወዲቖም ዘለዉ እዚ ኣይግብኦምን ይበሉ ብርግፅ እቲ ስርዓት ሕጂ ነተን ድኽነተን ምክንያት ዘቕርበ እንተሎ ዋላ እስከ ነዚ ስርዓት ግደፎ ኩሉ ግደፎ ኣብ ካልእ ዝገብሮ ማለት እዩ ኩሉ ናይ ሓላፍነት እዞም ኣብዚ ደገ ኣለና ክንስከሙ ስልጣን ሃበና ተትብሎም ሃበና እታ ዝበልኩ ኸያ እቲ ታሪክ ነታ ሃገር ዝሞተላ ዝኾነ ፖለቲከኛ እዩ ሕጂ እቲ ኤርትራ ዘሎ ስርዓት ብዛዕባ ንዛረብ ስለ ዘለና ኢና በሪ እታ ዝበልኩ ኸያ ንዕኡ ብስልጣን ክቆፅሎ ዝኽእል ዓይነቱ ሰባትን ታሪክን ሕብረተሰብን ክህልው ኣለዎ እዚ ናይ መስዋእቲ ወይ እዚ ናይ ገድሊ ወለዶ ወይ እዚ ናይ ገድሊ ክብል ከለኹ ሕጂ ኣነ ነቲ ናይ ገድሊ ይኮንኩን ኩሉ ዝጋደል ዘሎ ዘሎ ማለት እዩ ዋላቶም ስድራ ኤርትራ ብምሉእ እዩ ተጋዲሉ ደቁ ደጋደለ ተጋዳላ እዩ ብፍላይ ኣብ ገጠራት ዝነበረ ኤርትራ ማዕሬና እዩ ተጋዲሉ ስለዚ ኩሉ ይገድሊ ማለት እዩ ስለዚ ነቲ ሕብረተሰብ ነዚ ክትሪኦ ከለካ ኣይከውን እዚ ዘሎ ስርዓት ንዓኦም ኣይከውን እዩ እዚኣ ኸ በቲ ሓደ ወገን ከምቲ ቅድመ ኢልና እውን ክተቕስዮ ዝፀናሕኪ ክነልዕሎ ዝፀናሕና ነቲ ናይ ስውእ እንታይነት ነቲ ናይ ስውእ ዕላማ ነቲ ናይ ስውእ ንፅሕና ኣቋሽሾም ድሌቶም ክብሉ ዝፀንሑ እውን ኣለዉ እሞ እሶም ከዓ ምክንያት ኮይኖሞም እዮም ንብዙሓት ኤርትራውያን ደገፍቲ ናይ ስርዓት ንክኾኑ ኣብ ናይ ፍትሒ መስመር ንዝነበሩ ዋላ ንመስዋእትን ንስውኡን ዘቆናፅቡ ሰሚዖም ካባኹምሲ ምስቲ ስርዓት ይሕሸና ኢሎም ዝኸዱ እውን ኣለዉ ሰብዘዋወር መንገድስ ነቲ ስውኡን ነቲ መስዋእትን ምቁንፃብሲ እቲ ስርዓት ደገፍ ረኺቡሉ እዩ ወይ ረብሓ ረኺቡሉ እዩ እዚ ኸ ከመይ ትርእዮ እንታይ ክግበር እዩ ዝግብኦ ሰንያ ሞታ ዓንቲ ወይ ዝበልና ኢና ክንደግማ ማለት እዩ እቲ ስርዓት ከዓ ሓቀኛ ኣይኮነን ኢላ ክንንገር ጥራይ ዘለና እቲ ስርዓት እቲ ኤርትራ ዘሎ ከዝብ ኣፅቢቑ ክፈልጥ እዩ እቲ ስድራ ቤት ስዋኣት ኣብ ኤርትራ ዘሎ ወይ ዘሎ ሰብ ንፈልጥ እዩ ከመይ ድሕዞም ከመይ ድሪኦም ነዞም ጉዳያት እዚኣቶም ካብቶም ሕማም ርእሲ ክሰምዖም ዘይደሊ ነገር ስንክልና መስዋእቲ ገለ እታ ዝብለካ እታ ናብ ዋንነት ገፃ ተቕርቦ ኤርትራስ እንጂ ኩልና ናህና ኣይምሽና ንብል ማለት ናህና እንተይኮነት ኣነ ተዝቢ ናይቶም ዋጋ ዝኸፍሉ ናይቶም ተሰውኡ ላ ንኩሉ ሰብ ሓንቲ ድምፂ እያ ዘላ ኣብ ኤርትራ ንብል ፖለቲካሊ ኮሬክት ንዓይ 10 ድምፂ ክውሃቡ ፈቃደኛ ተዝኾና ማለት ድኽእል ተዝኾን ዕፅፈታት ድምፂ ናህና ክህልዎም ገርኩ ስለዚ ፕራክቲካሊ ኤርትራ ነቶም ዋጋ ዝኸፍሉ ንሳቶም ዕድላ ክወስኑ ደስ ምበለኒ ተረዲካ ደላ ስለዚ ነዚ ድፀባት ስርዓት ስለዚ እዚ ደውህቦም እዚ ቫልዩ እዚ ደውህቦም ነዚኣ እዩ ዝኽርትማ ዘሎ ስለዚ እሳ ምዃነ ከተርእዮ ክትክእል ኣለካ ከምዚ ዝበልኩ ኸኖ ናይ ስዋኣት ሽግር ኢልና ክንፅሕፍ ነጀመርና ኮብቲ መጀመርያ ሰዓታት ኮ ከልኪሎምና ማለት ሕጂ ንሕና ንሽዑ ብቕኑዕ ተረዲና እቲ ስዋት ክኾኑ ሽግር ፍታሕ ከም ዘሎ እምበር መመሊስኩም ቁስሎም ኣይትግድእዎም ኢሎምና ሓቆም እዮም ከም ተረዲና ሽዑ ማለት ክፍኣት ተንኮል ስለ ዘይተረዳእና ንዕኡ ክርድእዎ እብልኣነ ሽምዓ ወሊዑ ስዋኣት ደቐኢሉ ደቐዝመኩም ደሎ እውን ፀረ ናይ ስዋኣት ዕላማ እዩ ነታ ሃገር ንመስዋእቲ ዝተኸፍለላ ንፍትሓዊትን ዲሞክራሲያዊትን ኤርትራ እያ ድምፅኹም ከተስምዑላ እያ ድምፅኻ ዘይተስማዓላ መስዋእቲ ጥራይ ትኸፍለላ ኤርትራ ምንታይ ማለት እዩ ስለዚ ካብቶም ካዶምሲ ካብቶም ንስዋኣት ፀሪፎም ኢሎም ናብቲ ድኸዱ እሶም እናደወዶስ እዮም ድቐትልዎም ደሎ ብግብሪ ተረዲኒ ፅቡቅ ንዝነበረኒ ሎማዓንቲ ነዚ ይመስል ነዊሕ ሒዘ ከይከውን እናተሰከፍኩ እየ ካልእ ብሞያ ናይ ስነ ፅሑፍ ብሞያ ናይ ብሞያኺ በትፈትዮ ሞያ ክንዕልን ተስፋ ገብር ንሎሚ ካብ ዝበልክዮ ወይ ካብ ዝጠቐስክዎ ኣነ ወይ ካብ ዝበልክዮ ስኺ ወፃኢ ትላበውዮ ትብዮ ርእይቶ ተሎ ክሰምዓኪ ተዘይኮይኑ ክንውዲ ኢና እቶም ንዓና ኣሚኖም ተሰዉ ብግብርስ እሙናት ኮይና ንርከብ ድሕር ናይ ብሓቂ
سبق قالكو إنات يا محلكم ما بقولي هون في فيسبوك ما عذري إنه بجبري لا بجبري خا لا ما مسواته عليها يعني ليش يغني لأنون سلام كبرتها معلتي بالله حقي أبقى سلام كبرتها بقى أقبر سلام معلتي كبرتها بقى حجرات عمت عملنا لهم مسيح الله هو ثانك يو يغني له يا